سلام تخاتل ستار سبورتنا على تقدم فوليات حبريسات حزنا لكم متينا لنا مسانا خونم أسمارة كتما أب إثيوبيا كتما بحر دار كايد زقني وددر سيكافا تحت 23 عمت مال تزازيمو أب مزازم صوتان وانچ از بصح غانتا تانزانيان بورونديين هاغرايت غانتا تانزانيا هاغرايت غانتا بوروندي بقلع مقصعتي شدوش تبحموش بمسعر وانچ عتيرام هاغرايت غانتا دوب سودان ون كينيا بمرتع سالسيت خوينا وددر ازازيمام ابز وددر اتقاي هاغرايت غانتا إثيوبيا ابوبكر ناصر بلوص تጻوتاي كوينو تمريصوم ኤርትራው ተጻዋታይ አሊ ሱሌማን ውን በ3 ሾትሳት ኮኸብ አመዝጋቢ ሾት ኮይኑ ኣብቲ ውድድር አሊ ኣብ ሶምንዚ ምስ ጋንታ ባህር ዳር ከተማ ወሊ 2 ዓመትን ወርሓዊ 70,000 ደሞዝን ከም ዝፈረመ ይፍለጥ ኦሎምፒክ ቶኪዮ 2020 እናቀጸለ ይዝርከብ ትማሊ ትጽቢት ዝተገብረሉ ውድድር 10,000 ሜትሮ ደቅ ተባዕትዮ ኢትዮጵያዊ ሰሎሞን ባርጋ ንሃገሩ ፈላሚት ወርቅ መዳልያ ኣምጽዮም ኣብ ዝግበር ዘሎ ጾታት ኩዕሶ እግሪ ኦሎምፒክ ቶኪዮ ሎሚ ረብዕ ፍጻመ ጾታት ክካየድ እዩ ስፔን ምስ ኮት ዲቫር ጃፓን ምስ ኒውዚላንድ ብራዚል ምስ ኢጅፕት ሳውዝ ኮሪያ ምስ ሜክሲኮ ከራኺብ እዩ كسب إذا حبريت عن الرخبلو تشاينا ب19 ورقي 10 برور 11 نحاس ب4 ميدالية قداميتي جابان ب17 ورقي 4 برور كمون 7 نحاس ب28 ميدالية كالإيتي يونايتد ستيتس ب14 ورقي 16 برور كمون 11 نحاس سالسيتو خوينن يمرحم زيناتات سغغر تጻوتيم اتا مسمر مكلخالا بطعمي كم زلحلح زغلصلا زلو ارسنال نودي 23 عامت ماكل تخلاخالي برايتن بن وايت ب50 مليون باوند افريماتوم እዚ እንግሊዛዊ ተጻዋታይ ምስ ጋንትሳት ሳውዝሃምፕተን ከምኡን ብራይተን ዝተጻወተ ኮይኑ ብልቃሕውን ምስ ጋንትሳት ኒውፖርት ካውንቲ ሊድስ ዩናይትድን ከምኡን አባል ሃገራት ጋንታ እንግሊዝዮም አርቴታ እቲ ዝዓበየ ታርጌትና ቤን ዋይት ረኺብና ኣሎና ኢሉ ቤን ዋይት ን5 ዓመታት እዩ ምስ አርሰናል ፈሪሙ ዘሎም ካብ አርሰናል ከይወጻና ንናይ ማእከል ተጻዋታይ ታጋንታ ጃካ ናብ ሮማ ክትሰዶ ከም ትኽእል እና ተገለጸ ይዝርከብ ጃካ ብ35 ሚሊዮን ፓውንድ እዩ ካብ ሞንሽን ግላድባኽ ናብ አርሰናል ኣብ 2016 ዝተሰጋገረም ጃካ ንሃገራት ጋንታ ስዊዘርላንድ መሪሑ ኣብ ዩሮ 2020 ጽቡቕ ምንቅስቃስ ከም ዝገበረ ይዝከር ሲቲ ንናይ ኣስቶን ቪላ ተጻዋታይ እንግሊዛዊ ጃክ ግሪሊሽ ብ100 ሚሊዮን ፓውንድ ክትዕድጎ ከም ትኽእል እና ተሓበረ ይዝርከብ ዘሎም ነዚ ብዙሓት ኣድነቕቲ ዘለዎ ተጻዋታይ ኣስቶን ቪላ ክትሰዶ ፈቃደኛ ኣይኮነትን ግሪሊሽ ምስ ኣስቶን ቪላ ኣብ ዝተጻወተለን 185 ጸወታታት 29 ሾትታት ኣመዝጊቡ ወዲ 26 ዓመት ኣባል ጋንታ እንግሊዝ ጃክ ግሪሊሽ አርጀንቲናው አጥቃዒ ኩን አጉዌሮ ኣብ ቦታ ልምምድ ባርሳ ተረኺቡ ንውልቁ ልምምድ ከም ጀመረ ተገሊጹም አጉዌሮ ኣብ ዝሓለፈ ዓመት ውድድርን ከምኡን ኮፓ አሜሪካን ብምኽንያት መጉዳእቲ ከም ትዝደለ ከም ዘይተሰለፈ ዝከርዩ ቁመኑ ንምትዕራይውን ውልቃው ልምምድ ከም ዘድልዮ ባርሴሎና ምሕባራት ዝከርዩ አጉዌሮ ምስ ሓደሽ ደቂ ጋንታ ይጻወተሉን ዋንጫ ዝዓትረሉን ግዜ ብጣዕሚ ናፊቀ ክብል ገሊጹም አጉዌሮ ካብ ግዜ ንእስነቶም ምስ ሜሲ ጥሙር ምሕዝነት ከም ዘለዎም ዝፍለጥ እዩ ናይ ክልቲኦም ጥምረት ንብዙሓት ምርኣዩ የህንጥዩ ከም ዘሎ ይፍለጥ አጉዌሮ ምስ ሲቲ ኣብ ጸንሐለን 10 ዓመታት 389 ጸወታታት ተሰሊፉ 260 ሾትታት ኣመዝጊቡ ከምኡን ኣብ 2012 ዘመዝገባ ዘይትርሳዕ ናይ ጽዋዕ ሾቱ ሓዊስካ ንሲቲ ብዙሕ ክብርታት ዘመዝገበ እዩ ካብቶም ብሉጻት ኣጥቃዕቲ ዓለምና ኩን አጉዌሮም ካብ ባርሳ ከይወጻና ኮኸብ ተጻዋታይ ዓለምና ሊዮኔል ሜሲ ኣብ ኢቢዛ ምስ ዓርኩ ስዋሬዝን ከምኡን ቤተሰቡን ክዘናጋዕ ተራእዩ ሕልናይ ሕጂ ሰላም ረኺቡን ዕሪፉን ምስ አርጀንቲና ዋንጫ ምዕዋተይ ሕጂ ድማ ንዝተወሰኑ ዝተረፉኒ ዓመታት ኩዕሶ ብምጽዋት ዘይርሳዕ ተዘክሮ ንደገፍተይ ክገብር ኢሉ ሊዮኔል ሜሲ ካብ ዝኾነ ግዜ ንላዕሊ ሜሲ ኣብዚ ግዜ ሕጉስ ከም ዘለዩ ብዙሓት ቀረብቱ ዝዛረቡ
ካብ ሜሲ ከይወፃና ንሜሲ ኣብዚ ግዜ እዚ ብዙሓት ናዕዳታት እዮም እናመፅዎ ዝርከቡ ዘለዉ ገለ ካብኣቶም ናባኹም ከነብል ዳኒ ኣልቬዝ ኣነ እኳ ወላ ብራዚላዊ ተኾንኩ ኣብ ኮፓ ኣሜሪካ ንኣርጀንቲና የደጊፈ ምክንያቱ ሜሲ ተዓዊቱ ክሪኦ ኩቱር ባህጊ ስለ ዝነበረኒ ኢሎም ኣልቬዝ ኣብ ባርሳ ኮሎ ፅቡቕ ውህደት ሚስ ሜሲ ከም ዝነበሮ ይፍለጥ ዳኒ ኣልቬዝ ኣብ ባርሳ ኣብ ዝፀንሐሉ ግዜ ኣብ 247 ፀወታታት 14 ሸቶታት ኣመዝጊቡ እዩ ኣብዚ ግዜ እዚ ምስ ብራዚላዊት ጋንታ ሳኦ ፓውሎ ኣብ ምጽዋት ዝርከብ ወዲ 38 ዓመት ዳኒ ኣልቬዝ ዳ ሲልቫ ብራዚላዊ ተኸላኻላይ ቸልሲ ቲያጎ ሲልቫ ብወገኑ አንጻር ሜሲ ምጽዋት ትዕድልትዩ ንሱ ምልክት ኩዕሶ ኣርጀንቲናውያን እዩ ካብኡ ኩዕሶ ክትምንጥል ኣዝዩ ኣጸጋሚ እዩ ወላ 3-4 ተጻወት ኾንካ ንሱ ካብዚ ዓለምና ወጻኢ ተጻወታይ ክብል ገሊጽዎ ምስ ቸልሲ ኮይኑ ናይ ፈለማ ጽዋዕ ሻምፒዮንስ ሊግ ዝተዓወተ ቲያጎ ሲልቫ ሜሲ ናብ ሮማ ተመጺኡ ኣነ ቁጥር 10 ማልያ ሒዘ ኣብ ኤርፖርት ምተቀበልኩዎ ጅግና ከምኡን ተኣማኒ ጋንታ ሮማ ፍራንሲስኮ ቶቲ ዝበሎ እዩ ቶቲ ምስ ሮማ ካብ 1992 ክሳብ 2017 ጸኒሖም ድሕሪ ማህሰይቲ ዝተመልሰ ዝላታን ኢብራሂሞቪች ሚላን ክልውጥ የተመሊሰ ዘለኹ ዕድመ ምውሳኹን ጸገም የብሉን ብዙሕ ኣይትሕሰቡ ኣነ ከም ሓደ ቆልዓ ንፈለማ ግዜ ከሪመላ ክበልዕ ኮሎ ዝስምዖ ስምዒት እዩ ዝስምዐኒ ዘሎ ኢሉ ዝላታን ሮናልዶ ዶ ይበልጽ ሜሲ ተባሂሉ ምስተሓተተ ሮናልዶ ንሜሲ ብሓደ ነገር ጥራይ ዝበልጾም ንሱ ከዓ ብዕድመ ጥራይ ዝበልጾ ክብል እቲ ኩሉ ግዜ ብኣዘራራቢ መልሲ ዝፍለጥ ዝላታን ኢብራሂሞቪች መሊሶም በሉ ሕጂ ድማ ተኸታተልትና ናብ ሮናልዶ ከነብለኩም ክርስቲያኖ ሮናልዶ ን10 ወቕቲ ማለት እውን 10 ሲዝን ናይ ፕሮፌሽናል ፀወትኡ ሎማ ዓመት ከካይድ እዩ ሮናልዶ ምስ ማድሪድ ኮይነ ኩሉ ዋንጫታት ስለ ዝረኸብኩ ንሓድሽ ፈተናየ ናብ ጁቬንቱስ ዝመጻኩ ምስ ጁቬ ጽዋዓት ምዕዋቱን ድልው እየ ኣብዚ ዓመት ድዩ ወላ ኣብ ቀጻሊ ብዘይገድስ ጁቬንቱስ ቻምፒዮንስ ሊግ ከተልዕልያ ክብሉን ገሊጾም ሮናልዶ ኣብዚ ግዜ እዚ ናብ ልምምድ ምስ ጁቬንቱስ ተመልሰ እንትኸውን ምስ ደገፍቱ ክሰኣሉን ተራእዩ ኔይማር እቲ ዝዓበየ ሕልሙ ምስ ፒኤስጂ ቻምፒዮንስ ሊግ ምዕዋት ከምኡን ምስ ሃገራዊት ጋንታ ብራዚል ከዓ ዋንጫ ዓለም ምልዓል ምዃኑ ገሊጹ ካብ 2017 ጀሚሩ ምስ ፈረንሳዊት ክለብ ፒኤስጂ ኣብ ምጽዋት ዝርከብ ዘሎ ኔይማር በሉ ሕጂ ድማ ተኸታተልትና ናብ ገለ ዋዛታት ስፖርት ከነስግረኩም ብጀናሮ ጋትሶ ዝበሎ ክንጅምር ክትሪኦ ከለኻ መልአኽ ዝመስል አንድሬ ፒርሎ ተግባሩ ግና ዝተረግመዩ ንሱ ኣብ ሚላን በሓንሳብ ኮለና ጥቂ ኣቢለኒ ዝገርመኩም ሓደ መዓልቲ እንታይ ድገሩ ኣነ ኣብ ዝበልዓኩሉ ጠረጴዛ ሞባይል ካረሲዕካ መኻድ ኣመል ነይርኒ ከም ኣመለይ ከዓ ሓደ መዓልቲ ረሲዕ ያ ኸይደ ፒርሎ ሞባይል ያልዒሉ ናብ ፕሬዚደንት ጋንታና እቲ ዝደለኽዎ ደሞዝ ተሂብካኒ ንሓፍተይ ክትወስዳ ትኽእል ኢኻ ኢሉ መልእኽቲ ጽሒፉ መሰጅ ሰደደሉ ነዚ ዝረኣይ ፕሬዚደንት ንዓይ ቀልጢፉ ጸዊዑ ኣዘራርበኒ ኣነ ከዓ ፒርሎ ዝገበሮ ላግፂ ኢለ ከረድኦ ሞኽበልኩ ዋይ ፒርሎ ጋትሶ ዓርከይ እውን ብፓስወርድ ጌርካ ሞባይልካ ክዓጽዋ ነይርካ እምበር ካብ ጥላንከ ወጻና ኣብዚ ግዜ እዚ ምስ ጋንታ ሮማ ኣብ ምጽዋት ዝርከብ ዘሎ ኣልሸራዊ ፈጣሪ ክልተ እግሪ ዝሃበኒ ኩዕሶ ክትጻወተለን እምበር ደድሕሪ ኣባይ ብዙሕ ተገዳስነት ዘይብላ ሰበይቲ ክዘውር ኣይኮነን ክብል ተዛሪቡ ብደቂ ኣንስትዮ ዘማረረ እዩ ዝመስል ኣልሸራዊ ሓደ እዋን ብኽእለቱ ዓለም ኣዛሪቡን ከዛርቢን ዝተባህለ ኣልሸራዊ ደድሕሪ ጓል ንምኻድ ይመስለኒ ጠፊኡ ነይሩ ሎሚ ግን መጺሎ እስከ ናብ ውኑኡ ተመሊሱ ክኸውን ተስፋ ንገብር ኣልሸራዊ ኣብ መወዳእታ ዓባዩ ንትርነድ ኣሌክሳንደር ኣርኖልድ ናይ ፈለማ ፍቅረኛ ሰር ኣሌክስ ፈርጉሰን መንባራ ትፈልጡ ዶ ናይ ማንቸስተር ደገፍቲ ዝተሓጎስኩም ትመስሉ እዚ ጉዳይ እዚ ኣብ ናይ ፈርጉሰን ኣውቶባዮግራፊ ተገሊጹ እዩ ዶረን ማለት እውን ዓባዩ ንኣርኖልድ ፈላሜቲ ጽንዕቲ ኣፍቃሪት እያ ነይራ ኣብ ዕድመ ንእስነትና ኣብ ግላስጎው ናይ ስኮትላንድ ከተማ ማለት እዩ ድሕሪ ግዜ ግና ኣይተሰማዕናን ሽዑ ንሳ ናብ ኒውዮርክ ከይዳ ምስ ካልእ ተመርያ ክብል ይገልጽ ፈርጉሰን ተዘቕጽሉስ ኣብ ባሕጉኡ ምኾነ ማለት እዩ ንኣርኖልድ ንኣሕለፋታ ቆልዓ ናብ ዩናይትድ ካ ኢሉውን በተሓያል ትእዛዙን ተፈራሕ መንፈሱን ሰር ኣሌክስ ፈርጉሰን ኣይምገደፎን ነይሩ ንኣርኖልድ እምበኣርከስ ተኸታተልትና ንሎሚ ናይ ዕለተ ቀዳም ፍሉያት ሓበሬታትና እዚኦም መስሉ ነይሮም ኣብ ቀጻሊ ስታር ስፖርት ብኻሊእ ይራኸበና ይብል ሰላም